መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎሚ ከዓኒ ሓንቲ ንእሽተይ ሕክያ ከዕልለኩም መፅየ። እዚ ከዓ እንታይ እዩ? ነዊሕ ገይሩ ሓደ ሓበሻ ይረኽቦ ኣለኹ። ሰላም ንበሃሃል ኣለና። ሽዑ ከመይ ደሓን ዶ ገለ፣ ከመይ ኣለኻ ገለ ተባሂልና ማለት እዩ። ሕጂ ከም ገለ ናይ ስራሕ ተዛሪብና፣ ኣብ ከምዚ ከምዚ እየ ዝሰርሕ፣ ግን ኣብዚ እዋን እዚ ደሞዝ ውሑድ ስለ ዝህቡና ዘለዉ፣ በቃ ክስታይ፣ ንካትዖም ኣለና። በቲ በትሪ ብስራት ጌርና በቃ ንቃወሞም ኣለና። በትሪ ብስራት ጌርና ገለ ይብለኒ። ዋ፣ እንታይ እዩ በትሪ ብስራት ይብሎ ኣነ ከዓ። ዋ፣ በትሪ ብስራት ጠፊእኪ፣ ኣብዚ ደይኮንክን ዓቢኺ ይብለኒ። ዋ፣ ኣብዚ ዓብየዎ እሞ እንታይ ማለት በትሪ ተረዲእኒ ኣሎ፣ እዚ ተረዲእኒ ኣሎ። ብስራት ከዓ ሽም ኣሎ ይብሎ። በትሪ ከዓ ከምዚ ምርኩስ እዩ ምሽ ዶ? ዋ፣ እምበር ከ ጀርመን ምህሮ ኣለኪ ድዩ ይብለኒ። ዋ፣ እወ ደሓነ ይብሎ። በትሪ ብስራት እሞ ጠፊእኪ፣ እቲኦም ዝቃወሙልካ ኣብ ስራሕካ፣ እቲኦም ዝሕግዙኻ ገለገለ ይብለኒ። ዋይ፣ ቤትሪ ብስራት ማለትካ ድዩ ይብሎ ኣነ ከዓነ። ቤትሪ፣ ዋ፣ ከምኡ እንደ ኢለኪ ይብለኒ። ስለዚ የሕዋተይ፣ እቲ ጀርመን ከማን ስኒ ናብ ትግርኛ ንቐይሮ ክብለኩም ይደሊ። በዚ ኣጋጣሚ እዚ፣ ዝኾነ ቃል ክንዛረብ ከለና ከመይ እያ እቲኣ ፕሮናንሲኤሽን ኢልና ንሕተት። እንድሕር ዘይንፈልጦ ኮይንና ከዓ ጉግል ንሕተት። ኣብዚ እዋን እዚ ብጣዕሚ ቀሊል እዩ፣ ዝኾነ ክትመሃር ትኽእል፣ ዝኾነ ቋንቋ ስኒ፣ ከመይ ጌርካ ኢኻ ፕሮናንሲኤት ትገብር። ኣነ ንባዕለይ ሕጂ ቅድሚ እዚ ቪድዮታት ምስርሐይ ገሊኡ ቃላት ዘይፈልጦ ብትግርኛ ኣብ ጉግል ክረኽቦ ይፍትን፣ ግን ሓንሳ ሓንሳ መሊሱ እዩ ዘደናግረካ ብሕልፊ ብትግርኛ። በርከ ማለት እንድሕር ዘይትጥቀመሉ ኮንካ ከዓ ከቢድ እዩ። መዓስ ኢኻ ከ ኣበይ ኢኻ ትጥቀመሉ ቀሊል ኣይኮነን። ኣብ ናይ ጀርመን ግን ብዙሕ ምዕቡል ክስታይ ኣሎ፣ ብዙሕ በብዓይነቱ ዌብሳይት ከ ኣሎ። ቅድሚ ሕጂ ከማን ቪድዮ ሰሪሐ ነይረ ከመይ ጌርኩም ብቐሊሉ ጀርመን ከም ትመሃሩ። ከማን ሓዲገልኩም ኣለኹ። Sprechen Sie Deutsch እያ ትብል እቲኣ ክስታይ። እቲኣ ቪድዮ ኣብኡ ከማን ኣገደስቲ ቃላት ንስራሕን ንገለን ዘድልየኩም ኣብኡ ትረኽብዎ ኢኹም። ከምዚ ዲክሽነሪ ዓይነት ኤቭሪዴይ ክትጥቀምሉ ትኽእሉ። እዚኣ ከዓ ክትርእይዋ ቪድዮ ኣብ ዩቲዩብ ክዕድመኩም ይደሊ። ክትጠቕመኩም ከዓ ተስፋ ይገብር። በትሪ ብስራት ከዓ ነቲኦም ዘይፈልጥዎ እንታዮም ከምዚ ማሕበር እዮም፣ ማለት ስኒ ኣብቲ ስራሕኻ ትመርጽ ምሽ ሰራሕተኛታት ከማኻ እዮም። እሳቶም ከዓ ንዝኾነ ጸገም እንድሕር ኣለካ ዲስክሪሚኔሽን ድዩ ዝኾነ ይቃወሙልካ ወይ፣ ያ መሰልካ ይሓቱልካ እዮም ዝበሃሉ። ግን ሓቂ ሓይሽ ኣሕዋተይ፣ ኣብዚኣ ከዓ ሓንቲ ከማኽረኩም ይደሊ። ጥዑያት ኣለዉ፣ ካብኦም ዘይጥዑያት ከዓ ክንደይ ኣለዉ። ንጥቕሞም ኢሎም ጥራይ በትሪ ብስራት ዝኾኑ ኣብ ካልእ ቪድዮ ምናልባት ከቕርበልኩም እየ፣ ከብርሃልኩም እየ። ብርከ እቲኦም ኣብ በትሪ ብስራት ዘለዉ ኩሉ ግዜ ክንዲ ግን ክትገብሮም ኣይትኽእልን ኢኻ። ስለዚ ስኒ ናይ ብሓቂ ንዓኻ ኢሎም ድዮም ኣብኡ ኣትዮም ወይ ንነብሶም ኢሎም ድዮም ኣትዮም ክትፈልጦም ክትለልዮም ቀሊል ኣይኮነን። ስለዚ ኣብ ከምዚ ከማን ምጥንቃቕ የድልየና እዩ።